መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ዓንተወይ ኣገዳሲት ነጥቢ ረሲዐ፣ ካልእ ኣርእስቲ እዩ እዚ ከኣኒ ናይ Steuererklärung tax declaration እንድየ ኣምፅኤ ነይረ። ሕጂ ግን ኣገዳሲት ነጥቢ እንታይ እያ? እዚ ኸኣ ሰሚዕኹም ትኾኑ፣ ቅድሚ ሕጂ ከማን ኣምፅኦ ነይረ። ሕልና ትበሃል ማሕበር ኣላትና። ሓቂ ሓይሽ ገና ኣብ ኦርጋኒዜሽን ኣብ ምፍጣራ ኢና ዘለና ምስ በልኩ፣ ኦልሬዲ መወዳእታ ጁላይ ቀዳማይ ኣኼባ ነይርና። ሕጂ 5 ወርሒ ጌርና ኣለና ማለት እዩ ኩሉ ሙሉ። ሕጂ የሕዋተይ፣ እቲኦም ሰሚዕኹም ዘለኹም ብዛዕባኡ ትፈልጥዎ ኢኹም ማለት እዩ። እቲኦም ሓደሽቲ ከዓኒ መሊሰ ሓጻር ክነግረኩም ይደሊ። እዚኣ ማሕበር እዚኣ ከዓ እንታይ እያ? ከም መደብ ወይ ከም ራእይ ናትና እንታይ እዩ? ጽጉማት ዘለዉ ኣብቲ ሕብረተሰብና፣ ብሕልፊ ኣብ ዓድና ስድራ ቤት ድዮም፣ በይኖም ድዮም፣ ወይ ሽግር ዘለዎም ብሓጺሩ ክንሕግዞም ንደሊ ማለት እዩ። በቲ ዓቕምና ወርሓዊ ውሑድ ገንዘብ ኢና ንኸፍል፣ ሓቂ ሓይሽ 10 ቅርሺ ጥራይን። ግን እቲ ናይ ገንዘብ ጉዳይ ከማን ኣይኮነን ምስ በልኩ ኣነ ማለት እዩ። ኣነ ቀዳማይ ነገር ዝኾነ ኮንትሪቢዩሽን ክገብር ዝኽእል ብገንዘብ ጥራይ ዘይኮነስ፣ እስኻ ከማን ኣብ ቲክቶክ ኮንካ ዲኻ ኣብ ሶሻል ሜድያ ብዛዕባ እቲኣ ማሕበር ክትነግር ወይ ድማ እቲኣ ማሕበር ክተመሓይሻ ኣካይዳኣ ድዩ ወይ ዝኾነ ኦርጋኒዜሽን ታለንት እንድሕር ኣለካ ወይ ተመኩሮ እንድሕር ኣለካ ኣገዳሲ እዩ ንዓና። እቲ ናይ ገንዘብ ጉዳይ ኣይኮነን። ማሕበር ክትገብር ከለኻ ቅድሚ ኩሉ ከዓ ጥርኑፋት ምዃን ከዓ እሱ እዩ ቀንዲ። ነንሕድሕድካ ከዓኒ ክትተኣራረም ኣብቲ ማሕበር ኮንካ፣ ከምዚ ዝበልኩኹም ቅድሚ 5 ወርሒ ኢና ፈጢርናያ፣ ግን ገና ኣብ መጀመርያ ኢና ዘለና። And ሎም ምሸት ኣጋጣሚ ኣኼባ ስለ ዘለና፣ ናብኡ ክዕድመኩም ይደሊ። ክትሰምዕዎ፣ ክትኣትዉ ዲኹም ኣይትኣትዉን ዲኹም ድሕሪኡ ክትውስኑ ትኽእሉ ኢኹም። ዕላማ ናይቲኣ ማሕበር ግን ንኣሕዋትና ኣብ ዓዲ ዘለዉ ወይ ፋሚሊ ወይ በይኖም ዘለዉ ክንሕግዞም በቲ ዓቕምና ማለት እዩ። And ብዘየገድስ ከዓ እንታይ እዩ ኣውራጃኻ፣ ሃይማኖትካ and ፖለቲካ ኣረኣእያ ናትካ ብዘየገድስ ማለት እዩ። እዚኡ እቲ ቀንዲ ነጥብታት ዝብሎ ኣነ። ካብ ኩሉ ከዓኒ ብዝያዳ ተመክሮ ናይ ማሕበር ዘለኩም ኣብኡ እንተትመፁ ከዓ ደስ ምስ በለና። ብርከ ከምዚ ማሕበር ክትኣሊ ከለኻ፣ ክተካይድ ከለኻ ተመክሮን ኣጋባብን ክትፈልጦ ኣለካ። ከምኡ ዓይነት ሰባት እንድሕር ኣለኹም ከዓ ክንዕድመኩም ንደሊ። ኖ ኖ፣ ደሓን ኣነሳ ክሪኦ ጥራይ እየ ዝደሊ፣ ክሰምዖ ይደሊ እየ ትብሉ እንድሕር ኮንኩም ከዓ ዌልካም ክንብለኩም ንደሊ። And ሕጂ ጃስት ሎም ምሸት ስለቲ ቆጸራና ዝኾነ፣ ሓቂ ሓይሽ ድሕሪ ነዊሕ ሰሙናት ኢና ንራኸብ ዘለና። ብዋትስኣፕ እዩ እቲ ናትና ኣኼባ ሎሚ ምሸት ሰዓት 7፣ ሃንደበት እዚኣ ቪድዮ ክሰርሓ ወሲነ። ከምዚ ዝብለኩም ዘለኹ ገና ታቴና ንብል ዘለና ንባዕልና። እንታይ ደኣ፣ ኣብ ምንታይ ዓዲማትና ከይትብሉኒ፣ ገና መጀመርያ ኢና ዘለና። ግን ክትሰምዕዎ ወይ ካብ መጀመርያ ምሳና ክትሃንጽዋ እቲኣ ማሕበር እንተደሊኹም ደስ ምስ በለና ማለት እዩ። ክዕድመኩም ይደሊ። በቃ ናይ ብሓቂ ክትተርፉ ዲኹም፣ ናይ ብሓቂ ትድግፍዎ ዲኹም፣ ናትኩም ርእይቶ ጌርኩም ከዓ ትውስኑ ምስ በልኩ ኣነ፣ ወይ ክንእርሞ ዘለና ደስ ዘይበለኩም ከዓ ነፃ ኮይንኩም ክትዛረቡ ክዕድመኩም ይደሊ። ብርከ ኣገዳሲ ከምዚ ማሕበራት ከዓኒ ኣብ ክንዲ ሰላሕ ኢልካ ትወፅእ፣ ሓንሳብ እንድሕር ኣቲኻ ሃናፂ ክትከውን። ሃናፂ ማለት ከዓ ነቐፌታ እንድሕር ኣለካ ሃናፂ ነቐፌታ፣ ወይ ክትእርመና እንድሕር ክኢልካ ክትእርመና፣ because nobody is perfect and also ኩላትና ተራ ሰባት ኢና። ኩላትና ወላ ሓደ ተመክሮ የብልናን ወይ ውሑድ እዩ እንተሃሊና ከማን። So እስኻ ክትሪኦ፣ ክትእርመና፣ ምሳና ኮንካ ክትሃንጾ፣ ክተመዕብሎ ክንዕድመካ ንኽእል። ብዘየገድስ ከዓ ናይ ገንዘብ ጉዳይ። ብርከ ኣብ ከምዚ ከማን ብዙሕ እምነት ጎዲሉ እንድዩ ዘሎ፣ ኣብቲ ሓቂ ምዝራብ ጽቡቕ እንድዩ። እምነት የለን። ኣብቲ ብዙሕ ከምዚኢታት ማሕበረሰብ ክሰምዕ ከሎ፣ ኦ፣ እዚኦም ክንታይ እዮም ደልዮም፣ ኦ፣ ገንዘብ ገለ ኣሎ፣ ኣሎ፣ የለን ከዓ ማለት ኣይኮነን። ኣብ ኩሉ ኣሎ፣ ኣባና ጥራይ ዘይኮነስ፣ ኩሉ ግዜ ገንዘብ ኣብ ሓደ ጉዳይ ክህሉ ከሎ ጥንቃቐ ኣላርም ኣለና ኣብ ሓንጎልና። ኦ፣ ስለምንታይ ገንዘብ? ንመን እዩ? በየን ክኸይድ እዩ? ናብ መን እዩ? ምሽ ኣለኩም፣ እዚ ከዓ መሰልኩም እዩ። ኣነ ከምኡ እየ ዝሪኦ። መሰል ኩሉ ሰብ እዩ። ዝኾነ ማሕበር እንድሕር ኣለካ ከዓ፣ ኣለዋ ነጥብታት ክተኽብረን ዘለካ ብናተይ ርእይቶ። ገና ኣብ ከምኡ ኢና ዘለና፣ ክንገብሮ ኣለና። ብሕጂ ንሕና ኣብቲ ማሕበር ከማን ከምቲ ዝረኣየኒ ንዓይ፣ እዚ ከዓ እንታይ እዩ? ሓለፍቲ መን፣ ኣዞ እንታይ ዝበሃል ብትግርኛ እንታይ ኣይፈልጥን እየ፣ እቲኦም ሓለፍቲ ጸሓፍቲ ንበይኖም፣ ገንዘብ ተሓዝቲ ንበይኖም፣ ፕሮቶኮል ዝሕዙ ንበይኖም፣ ሪፖርት ከዓኒ ኣብ ከክልተ ወርሒ ድዩ ኣብ ወርሒ እምበር እንታይ ክልተ ወርሒ፣ ኣብ ወርሒ ክንደይ ገንዘብ ተኣኪቡ፣ እቲ ገንዘብ ናበይ ከይዱ፣ በየናይ መገዲ ከይዱ፣ ጸብጻብ ክትገብር ኣለካ። ጸብጻብ ስቕ ኢልካ ክስታይ ዘይኮነስ ብደንቢ ጸብጻብ፣ ትራንስፔረንሲ ዝበሃል ከኣ ኣሎ። እቲ ጸብጻብ ከኣ ነፍሲ ወከፍ ኣብቲ ኣብ ማሕበር ዘሎ ወይ ካልኣይ ሳልሳይ ኣካል ከማን፣ በርኪ ማሕበር እንድሕር ኮንካ ኦፊሻል ኦርጋናይዜሽን ማለት ኢኻ። ማንም ዝኾነ ሰብ ኣብቲ ማሕበር ድዩ ዘሎ የለን ክሪኦ ይፍቀደሉ ክኸውን ኣለዎ፣ ኦፊሻል ፕላትፎርም ስለ ዝኾነ። ሓገዝቲ እንድሕር ትብል ኮንካ ከኣ፣ ኦኬ፣ ክንደይ ተኣኪቡ፣ ናበይ ከይዱ፣ በየን መገዲ ከይዱ፣ ክንደይ ተቖሪጹ ኣብ መገዲ ኢልካ ጸብጻብ ክትገብር ኣለካ። ኣብ ምን ኣብ ምን ከበጺሑ እቲ ገንዘብ። እዚ ከኣ ሓቂ ሓይሽ፣ I don't know፣ ኦፊሻል ክኸውን ኣለዎ፣ ኦፕን። ኣብ ከምኡ ከማን ብዙሕ ኣገባብ ኣሎ። እዚ ኦንላይን ክትገብሮ ትጥቀመሉ ትኽእል። ኤኒዋን፣ እቲኣ ሊንክ፣ ንኣብነት ኣብቲ ናተይ ፕሮፋይል ይሓድጋ፣ በዚኣ ሊንክ ኣቲኻ እቲኣ ክስታይ ክትረኽባ ትኽእል ኢኻ። ቀጥታ ናብ ናትካ ኢሜይል ትመጽእ ወይ ኣብቲ ፕላትፎርም ከፊትካ ክትሪኦ ከም ትኽእል። ተረዲእኹምኒ? እዚ ኸኣ ብጣዕሚ ኣገዳሲ እዩ። ንዝኾነ ነብሲ ወከፍ ማሕበር ገንዘብ ተሓዛይ ኦፊሻል ኦፕን ፕላትፎርም ማለት ኦፍንሌጉንግ ይበሃል ብጀርመን፣ ኦፍንሌጉንግ ዴር ጌልደር። ኦፍንሌጉንግ ማለት ከኣ ያ ትራንስፔረንሲ፣ ዝኾነ ሰብ ክሪኦ ከም ዝኽእል ክትገብር ኣለካ። And ሓቂ ሓይሽ ኣነ ቁሩብ ኣብዚ ናይ ሓገዝ ናይ ገለ እሱ ይጎድል ይብል። በርከ እንድሕር ከምኡ ኮንካ ጥራይ ከኣ እዩ እምነት ዝሕድር እቲ ሰብ። እንድሕር ኦፕን ኮንካ፣ ኦኬ፣ መሰልካ ከኣ እዩ። እንድሕር ገንዘብ ኮንትሪቢዩሽን 10 ቅርሺ ጥራይ ትኹን፣ 5 ቅርሺ ጥራይ ትኹን፣ መሰል ናትካን ናይቲ ሕብረተሰብን እዩ ክፈልጥ ኣበይ ኣሎ እቲ ገንዘብ፣ ናበይ ከይዱ እቲ ገንዘብ። ያ፣ ኣንኳይ ከምዚ ማሕበር ከም ሓገዝ ከም ባዕልኻ ትኸፍሎ ጌርካ፣ ኣብ ጀርመን ሕጂ ከም ንኣብነት ክብለኩም፣ ኣነ ናይ ጀርመን እንዲ ኩሉ ዝያዳ ዝፈልጥ፣ እንታይ ኣሎ መሲልኩም? ቀረጽ ምሽ ንኸፍል ንሕና፣ ቀረጽ ምስ ከፈልና ኤቭሪ ያ እቲ ቀረጽ ነፍሲ ወከፍ ቀረጽ ክንደይ ከም ዝተኣከበ ሓሳብ ኣሎ። ክንድዚ ቀረጽ ካብዚ መጺና፣ ናይ ጽርግያ፣ ናይ ገለ፣ ማለት ብኩሉ ቀረጽ ኢኻ፣ ሜርዌርትሽቶያ፣ VAT፣ እዚ ሜርዌርትሽቶያ፣ እዚ ኣስቤዛ ክትገብር ከለኻ ትኸፍሎ፣ ነናቱ ቀረጽ፣ መዓት ቀረጽ ናይ ግሩንድሽቶያ፣ ገዛ እንድሕር ኣለካ፣ ገዛ እንድሕር ገዚእኻ፣ ነናቱ ቀረጽ ኣሎ። ተረዲኹምኒ? እቲ መንግስቲ ስኒ ገንዘብ ክንቀሳቐስ ከሎስ ብዘይ ቀረጽ ኣይትንቀሳቐስን እያ ገንዘብ። ተረዲኹምኒ? ከምዚ ናይ ዓድና ናትና ሕጂ 2% ጥራይ ኢና ንፈልጥ። ኣብ ዝኾነ ሃገር ግን ነናቱ ቀረጽ ከዓ 20፣ 19፣ 6 ከከም ናቱ ደረጃ ኣሎ። መጽሓፍ እንድሕር ኮይኑ 7 ጥራይ። ኣይፎን እንድሕር ትገዝእ ከለኻ 19 ትኸፍል ማለት እዩ። You know, so ቤንዚን ክትገዝእ ከለኻ ዝያዳ ትኸፍል። So ነናቱ ፐርሰንቴጅ ኣለዎ። እዚ ፐርሰንቴጅ ከዓ ይምዝገብ እዩ። ምስ ተመዝገበ ከዓ ሓሳብ ይገብር እዩ እቲ መንግስቲ። እቲ ሓሳብ ከዓ ኣብ ክትረኽቦ ትኽእል ኢኻ። ኦፊሻሊ፣ ተረዲእኩምኒ? ኦፊሻሊ ክትረኽቦ ትኽእል ኢኻ። ክንደይ እቲ መንግስቲ ኣበይ ገንዘብ ኣውፂኡ ኣሎ፣ ናበይ ይኸይድ ኣሎ እቲ ገንዘብ። ነዚ ዝከታተሎ፣ ነቲ መንግስቲ ዝከታተሎ ከዓኒ ሓደ ማሕበር ኣሎ ኣብ ጀርመን፣ ቡንድ ዴር ሽቶያርዛለር። ዓመት ዓመት ጸብጻብ ይገብር ምስ መንግስቲ። ሓደ ዓቢ ማሕበር ኣብ ሙሉእ ጀርመን ዘሎ ቡንድ ዴር ሽቶያርዛለር። እዚ ከዓ ማሕበር ነቲኦም ቀረጽ ዝኸፍሉ ዘለዉ ኣብ ጀርመን፣ እሳቶም ሽዑ ዓመት ዓመት ይፍትሽዎ፣ ወርሒ ወርሒ ከማን ግን ኣብ ዓመት ከዓ ከምዚ ሪፖርት ኣሎ። ቀረፅና ክንደይ ናበይ ከይዱ። ሕጂ ንኣብነት ኣብዚ እዋን እዚ ብዙሕ ዝቃወምዎ ዘለዉ ቅድሚ ሕጂ ከማን ብዙሕ ገንዘብ ልዕሊ ዓቕሞም ናብ ኡክራይን፣ እቲ ጉዳይ ናይ ኡክራይን ክፈትሑ፣ ያ፣ I don't know፣ ክውትፉ፣ ክሕግዙ ኢሎም ገንዘብናስ ናብኡ የጥፍእዎ ኣለዉ። እዚ ሕጂ ዓቢ ክሲ ኣሎ ማለት እዩ ናይ ቡንድ ዲያ ሽቶያትሳላ። ንክትፈልጡ ጥራይ ንዓኹም ማለት ስኒ እንታይ እያ ትብለና ዘላ? ትራንስፔረንሲ ስኒ ኣብ ኩሉ እዩ ዘሎ። ስለምንታይ? እቲ ሰብ ሽዑ ዝያዳ እምነት ኣለዎ። ሽዑ እቲ ሰብ ከማን ቀረፅ ክኸፍል ከሎ ስኽፍክፍ ኣይብሎን እዩ። በርከ ነቲ መንግስቲ ዝከታተሎ ኣሎ። ተረዲኹምኒ? ሕጂ ዓመት ዓመት ሪፖርት ኣሎ። ሽዑ ክንዲ ዝበዚሑ፣ ክንዲ ዝኣጉድሉ፣ ድሕሪኡ ከዓ ክንዲ እዚ ከዓ ንሓገዝ ሂብና። ሕጂ ንኣብነት ትካል ክትከፍት እንድሕር ደሊኻ ንስኻ ብዓይነቱ ፈርደርጌልዳ፣ ፈርደርሚትል ኣሎ። ወይ ትካል እንድሕር ድሮ ኣለካ፣ እቲ ትካል ናትካ ዲጂታላይዝ ክትገብሮ ደሊኻ ፈርደርጌልዳ ፊር ዲጂታሊዚሩንግ ኣሎ። ሕጂ እንታይ እዩ? እስኻ ቀረፅ ከፋሊኻ፣ ግን እስኻ ከማን ክትሕገዝ ትኽእል ኢኻ በቲ ቀረፅ። ድኻ ዲኻ? ትካል ኣለካ ድዩ? ወይ ትምህርቲ ዲኻ ክትገብር ደሊኻ? እዚኦም ትምህርቲ ኣውስቢልዱንግ፣ ቫይታቢልዱንግ፣ ድሕሪ ትምህርቶም ከማን ከምዚ ቅድሚ ሕጂ ኣምፅኤልኩም ነይረ። እዚ ክቡር ቫይታቢልዱንግ ክትገብር ከለኻ ባዕልኻ ኣይኮንካን ትኸፍሎ፣ መንግስቲ ይኸፍሎ። ወይ እቲ ትካልን መንግስትን ዝተፈላለየ ክስታይ ኣሎ፣ ዝተፈላለየ ሲስተምስ ኣሎ። ከምኡ ከማን ወይ እስኻ ገለ ክትከፍት እንድሕር ደሊኻ ክሕግዘካ ክእል እዩ እቲ መንግስቲ። ቅድሚ ሕጂ ካልእ ቪድዮ ሰሪሐ ኣለኹ። ሶ ትራንስፔረንሲ ብጣዕሚ ኣገዳሲ እዩ። ኣብ እዚ ናይ መንግስትን ናይ ቀረፅን እንድዩ። ኣብ ሓገዝ ከዓ ኣብዚ ናን ፕሮፊታብል ኦርጋናይዜሽን ማለት ስኒ ፕሮፊት ዘይብልና ኦርጋናይዜሽን ማለት እንዲና ማሕበር ንሓገዝ ኢልካ ማሕበር ዝገበርካዮ ከዓ ዝያዳ ኣገዳሲ እዩ። ስለምንታይ? እቲ ህዝቢ ኣብኡ ገንዘብ ዝህበካ ዘሎ ብእምነት ጥራይ ዝህበካ ዘሎ ንፅቡቅ ንሕልናኻ ንፅቡቅ ክትጥቀመሉ እቲኣ ገንዘብ 10 ድያ 100 ድያ 5000 ድያ ብዘየገድስ ያ ንፅቡቅ ነቲ ዝበልካዮ ኣብቲ ዝበልካዮ ክተዋፍሮ ክተውዕሎ ብተስፋን ብእምነትን እዩ ዝህበካ ዘሎ። ስለዚ እቲ እምነትን እቲ ተስፋን ከዓ ክተደልድሎ እንድሕር ደሊኻ መፃኢ ክህልዎ እንድሕር ደሊኻ ከዓ ኦፊሻሊ ኣብ ዝኾነ ግዜ እቲ ሰብ ገንዘብ ዝህብ ዘሎ ፕላትፎርም ክትፈጥር ኣለካ። ኣብዚ እዋን እዚ ከዓ ቨሪ ሲምፕል እዩ። ዝተፈላለየ ክነርእየኩም ይኽእል እየ፣ ክነግረኩም ይኽእል እየ። ኣበይ ክትልጥፎ ኣለካ ኩሉ ሰብ ከም ዝሪኦ ወይ ድማ ኣትሊስት ኢሜይል ናቱ ሂቡ ሽዑ ናብቲ ኢሜይል ናቱ ትመፅእ። እዚ ከዓ ኣነ እንድዒ ክሳብ ሕጂ ኣብ ናይ ሓበሻና ሪአ ይፈልጥኒ እየ። ኩሉ ብእምነትን ብተስፋን ብሕልናን ኢና ንኸይድ። ተስፋ ንገብር ማለት ንፅቡቅ ኢልና ንህብ። እቲ ገንዘብ ግን ፀብፀብ ኣይመፃናን እዩ። ኣበይ ኸይዱ? ክንድዚ ኣሽሓት ተኣኪቡ፣ ሕክምና ተጀሚሩ፣ እቲ ሕክምና ተወዲኡ ድዩ? ሳምታይምስ ትሰምዕ ኢኻ፣ ሳምታይምስ ግን ወላ ሓደ ዘይትሰምዖ ከዓ ኣሎ። ሳምታይምስ ከዓ እቲ ሰብ ከማን ክሳብ ሕክምና ኣይበፅሐን። So where is the money? እዚ ሕጂ ሓቂ ሓይሽ እሱኢታት ከዓ ነቲ እምነት የጉድሎ። ሽዑኡ እንታይ ትገብሮ ኣለኻ ነቲ ሰብ? ካልኣይ ሳልሳይ ራብዓይ ግዜ ከምዘይሕግዝ ትገብሮ ኣለኻ። ጠርጣሪ እቲ ሕብረተሰብና ብነብሱ ብባህላዊ እቲ ክስታይ እቲ ኣተዓባብያ ብጣዕሚ ክስታይ እንዲና ብከምኡ እዚ ክንተሓጋገዝ ንፈቱ ኢና። እዚ ከዓ ፍሉይ ኣባና ኤርትራውያን ዘሎ ሽግርና ብሓንሳብ ኮይና ከም ንማቐሎ ኢና ንፈልጥ እያ። ኣብ ከምኡ ከዓ ጥርኑፋት ኢና፣ ኣብ ሽግር ጥርኑፋት ኢና። ሓቂ ሓይሽ ነደንግፅ ኢና ከዓኒ፣ ነደንግፅ ኢና። ኤምፓቲ ኣለና፣ ሲምፓቲ ኣለና። ክፉእ ክወርዶ ኣይንደሊን ኢና ነቲ ሰብ። ብከምኡ ከዓ ቀልጢፍና ገንዘብና ንህብ ማለት እዩ። ግን ምስቲ ግዜ ብዙሕ ስለ ዝስማዕ ከዓ እቲ ሰብ ጥርጣር እንዳኾነ መፂኡ ኣሎ። ሶ ሕጂ ማሕበር ክሰምዕ ከሎ እቲ ሰብ ገለ ኢሉ ኣላርም ኣለዎ ብሓንጎሉ። ገሊኡ ሰብ፣ ኩሉ ኣይኮነን። ከመይ ገይሩ ስለ ቅድሚ ሕጂ ከፉእ ተመክሮ እንድሕር ብዙሕ ግዜ ጌርካ ንመን ኢኻ እሞ ክትኣምን እዩ? ሶ ኣብ ከምዚ ጥራይ ኣነ እንታይ እየ ክብለኩም ዝደሊ፣ ኣብ ናትና ማሕበር ድዩ ኣብ ናይ ካልእ ማሕበር ድዩ፣ ካልእ ማሕበር ከማን ይህልወኩም እዩ። Very simple and important ክስታይ ክንገብር እዚ ያ ትራንስፓረንሲ የድልየና እዩ። ኦፊሻል ክኸውን ኣለዎ። And ያ ዝበለፀ ከዓ እዚኣ መወዳእታ ክትንክፋ እምበር፣ ዝበለፀ ከዓ ብመንግስቲ፣ ብናይ ጀርመን መንግስቲ ወይ ናይ ስዊድን ኣብዚ ዘለናዮ እንድሕር ኦፊሻል ኮይኑ ከዓ ዝበለፀ። በርከ ካብቲ መንግስቲ ንባዕልኻ ከማን ሓገዝ ክትረክብ ትኽእል ኢኻ። ካብቲ መንግስቲ ከዓ ቀረፅካ ክምለሰካ ክእል እዩ። እቲኦም ኣሕዋትና ሕጂ ንኣብነት ንስኻትኩም ንበሎ 10,000 ኣብኡ ገንዘብ ትህቡ ኣለኹም፣ ካብዚኦም ሰማንያን ገለን ሽሕ ጀርመን ዘለኹም ንኣብነት እያ። ግን ኣብ ሙሉእ ሃገር ኣብ ኩሉ ዓዲ ሓደ እዩ። እዚ ከማን ኣብ ካልእ ቪድዮ ገሊፀ ኣለኹ፣ ግን መን ተገዲስሉ? ማሕበር እንድሕር ኣለካ እቲ መንግስቲ ንባዕሉ እስኻ ሓገዝ ኢልካ ዝኸፈልካዮ፣ ከም ንኣብነት 10,000 እንድሕር ከፊልኩም ንበሎ፣ ካብ ንበሎ 30 ሰባት 10,000 ተኣኪቡ ኣሎ። ንዝኾነ ሕሙም ሰብ ክንሕግዝ ወይ whatever፣ ካብቲ 10,000 3,000 ይምለሰና፣ 3,000 ይምለሰካ ኩላቶም ሲንግል እንድሕር ኮይኖም። በርከ እቲ ካልኩሌሽን ከዓ ካብ ሲንግል ናብ ፋሚሊ እንድሕር ኮንካ ይፈላለዩ። በርከ እቲ ሽቶያ ክላስ 1፣ ሽቶያ ክላስ 3 ዝበሃል ኣሎ፣ ወይ ሽቶያ ክላስ 5፣ je nachdem። መቸም 1 እንድሕር ኮንካ እዩ፣ ሲንግል እንድሕር ኮንካ። ሲንግል እንድሕር ኮንካ ከዓ ብዙሕ ቀረፂ ካብ ጀርመን ትኸፍል። በርከ ዝቕለብ ፋሚሊ የብልካን፣ ዝቕለብ ቆልዓ የብልካን፣ whatever። So, und auch፣ እሱ ጥራይ ኣይኮነን ምኽንያት ፋሚሊ ዝያዳ ክህልው ስለ እቲ መንግስቲ ዝደሊ፣ ነቲ ሕብረተሰብ ዝያዳ ፋሚሊ እንድሕር ኣለዉ እዩ ንዝኾነ ሕብረተሰብ፣ ስታቢሊቲ ዝህቦ፣ ዘደልድሎ። እዚ ከዓ ምኽንያት ኣለዎ። ስለምንታይ እዮም ቀረፅ ዘይክፍልዎ ንፋሚሊ እንድሕር ኢልካ፣ ያ መታን ብሓንሳብ ክተርፉ፣ መታን ሲንግል ንሲንግል ከይትኸውን ዓለም፣ መታን ከይፈላለዩ፣ መታን ብሰላም ደቆም ክዕብዩ፣ ኢንሰንቲቭ ይህብዎ። እቲ መንግስቲ ስኒ ምቑሽሽ ይህቦ ኣሎ። ከምዚ ነቲ ፋሚሊ ብሓንሳብ እንድሕር ተሪፍካ ስኒ፣ ዝያዳ መኽሰብ ኣለካ ብዝተፈላለየ መገዲ። ኣብ ሓበሻና ግልብጥሽ እንድዩ ዝመስለና፣ እንድሕር ተፈላሊኻ እዩ ዝያዳ ዘለካ። No, it's not right። እንድሕር ፋሚሊ ኦፊሻሊ ኮንካ ምርዑ ማለትስ፣ ንኸምኡ ኢልካ ክትተርፍ ማለት ዘይኮነስ፣ ግን እቲ ምፍላጡ ጥራይ እምበር፣ እንድሕር ዘይትረዳዳእ ኮንካ፣ of course ብሓይሊ ክትተርፍ ኣይትኽእልን ኢኻ፣ ንቐረፅ ኢልካ፣ of course ኣብኡ ክትቕረፅ። ግን ንማለት እየ፣ ተረዲኹምኒ? እቲ መንግስቲ ስኒ ዝኾነ ቀረፅ ክህሉ ከሎ ምኽንያት ኣለዎ። And ኣብ ፋሚሊ ብዝያዳ ዘለዎ ሕብረተሰብ ከዓ more stability ኣሎ፣ more ሰላም ኣሎ ኣብ ዝኾነ ሕብረተሰብ ማለት እዩ። ተረዲኹምኒ? እዚ ከዓ ኣነ ኣይኮንኩን ዝብሎ፣ ስታዲስ ኣሎ፣ እዚ ዝተመርመረ እዩ። እዚታት ተረዲኹምኒ? ሲንግል ዝበዝሓሉ ሕብረተሰብ ግን more ዕግርግር ኣሎ፣ more፣ ያ ፀገማት ኣሎ ብሓፂሩ፣ ኢንስታቢሊቲ ኣሎ። ንሪኦ ከዓ ኣለና ባና ብሓፂሩ ማለት እዩ። ያ፣ so፣ ንኹላትካ ማለት ስኒ ነቲኦም ቆለውዕ፣ ነቲ ኣደ፣ ነቲ ኣቦ። So እቲ መንግስቲ ከዓ ብዝተፈላለየ ኢንሰንቲቭስ ፕሮግራም፣ Förderprogramm für Familien፣ ገዛ ዲኻ ክትገዝእ፣ ገዛ ዲኻ ክተስርሕ፣ ኣብኡ ክሕግዘካ ይኽእል። ብሽቶያ ንጎደሎ ትኸፍል፣ ንደቅኻ ከምኡ። እቲ ካልእ እንድሕር ተፈላሊኻ ዝህቡኻ፣ ሰርቫይቫል ሌቭል እዩ። ንሰርቫይቭ ክትገብር፣ እዚ ክትድሕን ካብ ሞት ወይ ካብ ድኽነት እዩ በቃ። ተረዲእኹምኒ? እቲ ዝያዳ ትኸስበሉ ግን ከም ፋሚሊ እንድሕር ኮንካ እዩ። ከምኡ፣ ለቓሕ ክትረክብ ከማን ሲንግል እንድሕር ኮንካ ለቓሕ ክትረክብን ምስ ብሓንሳብ እንድሕር ኮንካን ነንበይኑ እዩ እቲ ክስታይ ማለት እዩ፣ እቲ ተኽእሎ፣ und auch፣ እዚ እንታይ ዝበሃል ክትፈልጥ፣ ቅድሚ ሕጂ ክንደይ ሻብ ሓቲትኩምኒ ኣለኹም። እዚ 0,5፣ 0,5 ኣባኻ፣ 0,5 ኣብ እቲኣ ሰበይቲ እንድሕር ተፈላሊኹም ዝመጻኩም፣ wie heißt das denn? ትግርኛ ክዛረብ ከለኹ ሓንሳ ሓንሳ ቃላት ይጠፍኣኒ ብጀርመን ከማን ይገርመኩም። Wie heißt das? እስከ ጸሓፉለይ። እቲ ንቆልዓ ኢሎም ዘጉድሉልካ፣ wie heißt das denn? ረሲዐዮ ሕጂ። ግን ክንደይ ሻብ ሓቲትኩምኒ ኣለኹም ብውሽጢ ድዩ ብደገ፣ ቅድሚ ሕጂ ከማን ኣብ ቪድዮ ጠቒሰ ኣለኹ እዚኣ። So ፋሚሊ እንድሕር ኮንካ of course ዝያዳ መኽሰብ ኣለካ። በርከ እሳ 0,5 ብናታ ሽም እዩ፣ እሳ ግን ኣይትሰርሕን እያ ዘላ። እስኻ ከዓ 0,5 ትረክብ ኣለኻ። So፣ ትሰርሕ ኣለኻ፣ ፍርቂ ግን ናብኣ ተሪፉ ኣሎ፣ እሳ ግን ኣይትጥቀመሉን ኣላ። እቲ ጎደሎ ክመጻ ዝግባኣ ብቐረጽ ማለት እዩ። ንኣብነት እዚ ንባዕሉ ክሳራ እዩ፣ ግን ብዙሕ ካልእ ከኣ ኣሎ ማለት እዩ። ሶ ኣብቲ ማሕበርና ክትመጹ እንድሕር ደሊኹም፣ እዚ ኩሉ ናይ ማሕበር እንድዩ ኣምጺእዎ እቲ ኮኔክሽን፣ ናብ ካልእ ከይደ፣ ዌልካም ክብለኩም ይደሊ። ማሕበር ማለት ከኣ ፋሚሊ ማለት እዩ። ክንደይ በበይንኹም ትቕመጡ ኣለኹም? ዓቕምኹም ድዩ ኣይ ዓቕምኹም 10 ቅርሺ ንዓይ ኣገዳሲ ኣይኮነን። ኣብኡ ምሳና ተጠርነፉ ክብለኩም ይደሊ። ተራኸቡ። And I hope ከኣ እዚኣ ማሕበርና ሕጂ እያ፣ ኣነ ኣይኮንኩን ፈጢረያ፣ by the way፣ ናተይ ከኣ ኣይኮነትን። ኣጋጣሚ ኣብዚ ቲክቶክ እየ ተላለዮም። ሕጂ ከማን ብናተይ ድሌት ብናተይ ውሳነ እዚኣ ቪድዮ ዝሰርሓ ዘለኹ፣ ዝተለኣኽኩ ኣይኮንኩን፣ ግን ኣጋጣሚ ሎሚ ምሸት ስለ ንራኸብ፣ why not ሓደ ክልተ ሰባት እንድሕር መጺኦምና፣ why not ዘይመጹ ዘይነግሮም ኢለ ይነግረኩም ኣለኹ። ሰዓት 7 ኣብ ዋትስኣፕ ክንራኸብ ኢና። ብሜሰንጀር ጽሓፉለይ። ሕጂ ዋትስኣፕ ናተይ ኣብዚ ክልጥፎ ይደሊን እየ። ሜሰንጀር ግን ኣብኡ ተለጢፉ ኣሎ። ሽዕኡ ናብቲ ክስታይ ክዓድመኩም እየ፣ ክንስሕበኩም ኢና ማለት እዩ። ሎሚ ምሸት ሰዓት 7 በርሊን ታይም፣ ኣብ ኣሜሪካ ኣብ ኣውስትራልያ እንድሕር ዘለኹም ናይ ጀርመን ሰዓት 7 ናይ ምሸት፣ ዌልካም ክብለኩም ይደሊ። ኣብ ዋትስኣፕ ኢና ንራኸብ፣ ፎን ኮል ብዘይ ቪድዮ። በቃ ትሰምዑና፣ ናትኩም ክስታይ ከዓ እንድሕር ኣለኩም ዌልካም። እቲኣ ማሕበር ኦፍ ኮርስ እንድሕር ዓብያ ጥራይ ከዓ ኢና ብዙሕ ክንንቀሳቐስ ንኽእል። ውሑዳት እንድሕር ኮንካ ከዓ ውሑድ ኢኻ ተንቀሳቐስ፣ ብዙሓት ከዓ ብዙሓት ይንቀሳቐሱ። ሓቀይ? ኦኬ፣ ያ፣ I hope to see you there። ናይ ብሓቂ፣ ግዜ ኩላትኩም እቲኦም ትፈልጡኒ፣ ናትኩም ምርጫ ከዓ እዩ። እንድሕር ጌጋ ኣለና ከዓ ክትእርሙና ይጽበ ማለት እዩ። እምበር ከምዚ ሕብእብእ ኣይፈቱን እየ ኣብዚ። ብሕልፊ ኣብ ከምዚ ማሕበር ነጻ ኮንካ ክትዛረብ ኣለካ። ኣብ ክንዲ ገለ ደስ ዘይበለካ እንድሕር ቁልብ ኣቢልካ ሰላሕ ኢልካ ኮርነፍነፍ ኢልካ ትወጽእ፣ ኣብኣ እንድሕር ዘይነገርካና ክንፈልጦ ኣይንኽእል ኢና፣ ክንእረም ኣይንኽእልን ኢና። እስኻ ከዓኒ፣ ኩላትካ ትኸስር። ንሕና ንዓኻ ንኸስረካ፣ ነንሕድና ንካሳስር ማለት እዩ ብሓጺሩ። እቲ ሰብ ከዓ ዝሕገዝ ጎደሎ ይመጾ ኣሎ ማለት እዩ። ፐርክን እስኻ እንድሕር ኬድካ ከዓ፣ ዝኾነ ብገንዘብ ጥራይ ኣይኮነን ንሓገዝ። ኮንትሪቢዩሽን ኣነ ኩሉ ግዜ ብዝተፈላለየ መገዲ ንሰብ ክትሕግዞ ትኽእል ኢኻ። ተረዲእኻኒ? ዓቕምኻ ገንዘብ እንድሕር ዘይኮነ ካልእ፣ ብምኽሪ ትሕግዘና። ያ፣ ቨርቡንግ ትገብረላ ነቲኣ ማሕበር፣ ትዛረበላ፣ ካልኦት ሰባት ትስሕበልና። ግን 10 ቅርሺ ኣይጎድኣካን እዩ። ግን ኣሎ ከዓ ግዜ፣ ኣለዉ ከዓ ሰባት፣ ኣብዚ እዋን እዚ 10 ቅርሺ ከማን ዝበዝሖም ንባዕሎም ሓገዝ ዘድልዮም። ሓገዝ ኣድልየካ ማለት ከዓ ካብ ኩሉ ክትክወል ማለት ከዓ ኣይኮነን። ፕርከ ሓገዝ ክትረክብ ሓግዝ እዩ ዝብል። ኣብ መጽሓፍ ቅዱስ ከማን ከምኡ ይመስለኒ። ካባይ ንላዕሊ ትፈልጥዎ መጽሓፍ ቅዱስ ንስኻትኩም። ማለት እስኻ ክትህብ ኣለካ፣ ክትወሃብ ኩሉ ግዜ ከምኡ እዩ። እዚ ከዓ ብጣዕሚ ይኣምነሉ። ሶ ብኸምኡ፣ ኖ፣ ኖ፣ ክላእ ንባዕለይ ህይወተይ ከቢድኒ ዘሎ፣ ንባዕለይ ሓገዝ ኣድልየኒ ዘሎ፣ ናተይ ዘይፈለጥኩ ዶ ናይ ማሕበር ገለ ኣይትበል። ተሓወስ። መን ይፈልጥ ንዓኻ ዝኾነ ዝማኽረካ ከዓ ኣብቲ ማሕበርና ትረክብ ትኸውን ማለት እዩ። ናይቲ ማሕበር ጉዳይ ጥራይ ኣነ ከምኡ እየ ዝሪኦ። ማሕበር ከም ፋሚሊ ክትከውን፣ ክትላለይ፣ ክትፋለጥ፣ ምስቲኦም ካልኦት፣ እዚ ናተይ ገለ ኣይኮንኩን ዝዛረብ ዘለኹ፣ just all of us, you know። So anyway፣ ብሩኽ መዓልቲ፣ ብሩኽ ሰንበት። ቁሩብ ፀሓይ ወፂኣ ኣላ፣ ኩላትና ቁሩብ ፀሓይ ንፀሎ ኣብ ዘዘለናዮ። ኣነ ጀርመን እየ ዘለኹ፣ ግን ፀሓይ ኣጋጣሚ ወፂኣ ኣላ። So take the advantage፣ ቁሩብ ፀሓይ፣ ክስታይ ክንገብር ንፈትን። ማሞ ኣይኮነን፣ ከም ናይ ዓድና ኣይኮነትን፣ ግን እቲ ብርሃን ንባዕሉ ኣገዳሲ እዩ ንሓንጎልና። ኩላትኩም ኣብ ገዛ ዘለኹም ፕሊስ ቁሩብ ተዛወሩ ክብለኩም ይደሊ በዛ ኣጋጣሚ እዚ። And ቁሪ ኣሎ፣ ማይ ኣሎ፣ ገለ ኣይትበሉ። ብርከ፣ ሽኮር ኣይኮናን፣ ጨው ኣይኮናን። ስለዚ፣ ጃኬት ከ ኣለና ኩላትና። ስለዚ፣ ኣነ ንባዕለይ ሕጂ መደብ ኣለኒ ማለት እዩ። ነናትኩም መደብ ክህልወኩም፣ ደስ ዝብለኩም፣ ኢንጆይ ክትገብርዎ ሰንበት ከዓ ተስፋ ይገብር። And yeah, enjoy your Sunday and enjoy the sun, enjoy the fresh air። Fresh air ንባዕሉ ኣብ ገዛ ምዕባጥ ንባዕሉ ጸቕጢ ኣለዎ ኣሕዋተይ። ብእውነት ውፁ ኢኹም፣ ውፁ። ምውፃእ ኣይንፈቱን ኢና ንሕና። I don't know why። ቡን ክንሰቲ ንፈቱ ኣብ ገዛ። ኣነ ከምኡ ክስታይ ኣይፈቱ። ደሓን እየ ኣነ ከምኡታት። እንተ ቡን ሰቲና ኤስፕሬሶ ገለ እዩ ዝኣክለኒ። እዚ ስቕ ኮፍ ኢልካ ኣይፈቱን እየ፣ ኣይዕበየንን ከዓ። So anyway, enjoy the sun, enjoy the nice weather። And ሎሚ ምሸት I hope ካባኹም ብዙሓት ክራኸብ ኣብኡ። ብሜሰንጀር ዝፀሓፈለይ ድሓር ናይ ምሸት እየ ዝምልሰልኩም። ኣበይ ደኣ ጠፊኣ ከይትብሉኒ፣ ከባቢ ሰዓት 6 ኣነ ከዓኒ ክምለሰኩም እየ፣ ኣብቲ ግሩፕ ክእትወኩም እየ። እሺ፣ ከይትስንብዱ ከዓ እንድሕር ዘይመለስኩልኩም ቀልጢፈ። Thank you። እዚኣ ከዓ ኣብ ዩቲዩብ ክሰቕላ እየ፣ ሼር በልዋ። ምናልባት ሎም ምሸት ካልኦት መታን ክመፁ። I hope ዳውንሎድ ክገብራ ክኽእል፣ ፐርከ ሳምታይምስ ይኣበካ እዚ ቲክቶክ ግዜ ይቐትለልካ። እዚ ዳውንሎድ ኣፕሎድ ኩሉ ግዜ መዓት እዩ ዝቐትል። ያ፣ ግን ድሓን ዩቲዩብ እቲኦም ዘይጀመርኩም ምስ ጀመርኩም ዝያዳ ከማኽረኩም እየ። ኣብኡ ይራኽበና። ብሩኽ መዓልቲ። ሎም ምሸት ይራኽበና ሰዓት 7 ጀርመን ታይም። ሜሰንጀር ፀሓፉለይ፣ ኣብኡ ክዕድመኩም እየ ኣብቲኣ ማሕበር። ኦኬ፣ thank you, bye, thank you.